ሰላም፣ ከመይ ተምስዩ ክቡራት ሰማዕትና? ብሃርሜኒ ሚድያ ንሎም ሰሉስ 23 ሓምለ ዝተዳለወ ሓፀርቲ እዋናዊ ዜናታት ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ብቐንዲ ነጥብታቶም ክንፍልም። ቀዳማይ ሚኒስተር ሽወደን ኦልፍ ክሪስተርሾን ፕሬዚደንት ኣሜሪካ ጆ ባይደን ካብ ውድድር ቀጻሊ ፕሬዚደንታዊ ምርጫ ንምውጻእ ዝወሰደ ውሳነ ኣመልኪቱ ኣዝዩ ከም ዘኽብሮ ምግላጹ። ትማል ምሸት ኣብ ስቶክሆልም ሃማርቢ ሲዮስታድ ኣብ ዝርከብ ሆቴል ባርዕ ሓዊ ከም እተኸስተ። ኣብ ሽወደን ዝዓበየ ቀላይ ኣብ ዝኾነ ቫርነን ቁጽሪ ፕሮፌሽናል ገፈፍቲ ዓሳ እናነከየ ይኸይድ ምህላው። ከምኡውን ምክትል ፕሬዚደንት ኣሜሪካ ካማላ ሃሪስ ሕጽይቲ ፕሬዚደንት ሰልፊ ዴሞክራትስ ንምዃን እኹል ደገፍ ትረክብ ምህላዋን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም ደጊምና እናዓደምና ሕጂ ብቐጥታ ናብ ዝርዝራቶም። ቀዳማይ ሚኒስተር ሽወደን ኡልፍ ክሪስተርሾን ፕሬዚደንት ኣሜሪካ ጆ ባይደን ካብ ውድድር ቀጻሊ ፕሬዚደንታዊ ምርጫ ንምውጻእ ዝወሰደ ውሳነ ከም ዘኽብሮ ገሊጹ። ቀዳመይቲ ሚኒስተር ሽወደን ነበር ከምኡውን ሓላፊት ተቃዋሚ ሰልፊ ማሕበራዊ ዴሞክራሲ ዝኾነት ማግዳሌና ኣንደርሾን ብወገና ንባይደን ሓያልን ርእሰ ምትእምማን ዝመልኦን መራሒ ክትብል ናዳ ገሊጻትሉ ኣላ። ኣብ ዩኒቨርሲቲ ሊኒየስ ኣብ ፖለቲካ ኣሜሪካ ዘተኮረ መጽናዕትታት እተካየድ ኤማ ክሪነል፣ ሽወደን ናብ ኔቶ ንምእታው ዝነበረ መስርሕ ኣዝዩ ነዊሕን ዝተሓላለኸን እኳ እንተነበረ፣ ኣሜሪካ ግን ማዕረ ማዕረ እዚ ዕንቅፋታት ከየባትኸት ኣብ ጎኒ ሽወደን እያ ደው ኢላ ነይራ ክትብል ገሊጻ ኣላ። ትማል ምሸት ኣብ ስቶክሆልም ሃማርቢ ሲዮስታድ ኣብ ዝርከብ ሆቴል ባርዕ ሓዊ ከም ዘጋጠመን ኩሎም ኣጋይሽ ናይቲ ሆቴል ድማ ካብኡ ክወጹ ከም እተገብረን ተፈሊጡ። ፖሊስ ፈለማ ቦምብ ዝተተኮሰ መሲልዎም እኳ እንተነበረ፣ ጸኒሑ ግን ብጉጅለ ቦምባታት ድሕሪ ዝተገብረ መርመራ ኣብቲ ሆቴል ዝሓድር ዝነበረ ሰብኣይ ኣብ ገበላ ናይቲ ሆቴል ኣልኮላዊ መስተን ወረቓቕትን ብምውላዕ ባርዕ ከም ዘለዓዓለ ኣረጋጊጾም ኣለዉ። ሰብኣይ ነቲ ባርዕ ሓዊ ብምስዋር ብጥርጣረ ባርዕ ኣብ ትሕቲ ቀይዲ ኣትዩ ኣሎ። ካብ ዜናታት ፖሊስን ገበንን ከይወጻና፣ ኣብ እዋን ዕረፍቲ ሓጋይ ህጻናትን መንእሰያትን ብጉጅለታት ገበነኛታት ናይ ምምልማል ሓደጋ እናዓበየ ይመጽእ ምህላው ፖሊስ ገሊጾም። ነዚ ንምምካት ፍርቂ ካብተን ብማሕበረ ቁጠባ ተቓላዕቲ ዝኾና ከባቢታትን ምምሕዳራትን ሽወደን ኣብዚ ሓጋይ ቁጽሪ ንጥፈታት ኣዕብየን ኣለዋ ክብል ኣገልግሎት ሬድዮ ሽወደን ዘካየዶ መጽናዕቲ ኣጠቓሊሉ ኣሎ። ኣብ ሽወደን ዝዓበየ ቀላይ ኣብ ዝኾነ ቫርነን ቁጽሪ ፕሮፌሽናል ገፈፍቲ ዓሳ እናነከየ ይኸይድ ምህላው ተገሊጹ። ምኽንያት ናይ ዝተረዮ ሓደስቲ ምልመላታት ምርካብ ኣጸጋሚ ይኾን ብምህላው እዩ ተባሂሉ ኣሎ። ቅድሚ 30 ዓመት ኣብ ቫርምላንድ ኣብ ገማግም ቀላይ ቫርነን 36 ሞያውያን ገፈፍቲ ዓሳ ምንባሮም ዝፍለጥ ኮይኑ፣ ሎሚ ግና እቲ ኣሃዝ 10 ጥራይ እዩ። ንባዕሉ ብሞያ ምግፋፍ ዓሳ ዝመሓደር ኦላ ሊንበሪ ኣብቲ ኢንዱስትሪ ዓበይቲ ዕንቅፋታት ሓሊፉ ኣብቲ ሞያ ይቕጽል ምህላው እዩ ዝገልጽ። ምስሊ ፊንላንድ ኣብ ዝሓለፈ ዓመት ብዓይኒ ኣህጉራውያን ሰብ ተውህቦ እናንቆልቆለ ምምጽኡ ብኢንተርኔሽንስ ዝተኻየደ ዓመታዊ ዳህሳስ ወጻእተኛታት ኣመልኪቱ። እቲ መጽናዕቲ ወጻእተኛታት ሰብ ተውህቦ ብዛዕባ ዝነብሩሉ ሃገር እንታይ ከም ዝስምዖም ዝድህስስ እዩ። እታ ሃገር ብዓይንቲ ሰብ ተውህቦ ወጻእተኛታት ዝነበረ ደረጃ መስሕብ ካብ መበል 16 ናብ መበል 51 ምውራዱን ንቱርክን ኩዌትን ጥራይ ምቕዳማን እቲ መጽናዕቲ ሓቢሩ ኣሎ። ኣብቲ ካብ ኢንተርኔሽንስ ዝወጸ ጋዜጣዊ መግለጺ ንኡስ ኣርእስቲ፣ ፊንላንድ ኣብ 2024 ዝዓበየ ክሳራ ኣጋጢምዋ ዝብል እዩ። ኣብ ውሽጢ ሓደ ዓመት ጥራይ ብጽሒት ናይቶም ኣብኡ ብህይወቶም ሕጉሳት ዝኾኑ ወጻእተኛታት ካብ 78 ሚእታዊት ናብ 51 ሚእታዊት ምንቁልቋል ድማ ኣዘራረበ ኮይኑ ኣሎ። ኣብ ናይ ሎሚ ዓመት ምደባ ተርታ ፓናማ ቀዳመይቲ ኮይና ክትዕወት እንከላ፣ ሜክሲኮ፣ ኢንዶኔዥያ፣ ስፔን፣ ኮሎምቢያ፣ ታይላንድ፣ ብራዚል፣ ቪየትናም፣ ፊሊፒንስን ሕቡራት ኢማራት ዓረብን ስዒበን ኣለዋ። እቲ መጽናዕቲ ነቲ ናይ ወጻእተኛታት ተመክሮ ብዓይኒ ደረጃ ህይወት፣ ሃዋህው ስራሕ፣ ደረጃ መነባብሮን ካልእን ዝግምግም እዩ። ፊንላንድ ኣብ ዲጂታላዊ ዓቕሚ ሻድሻይ ተርታ፣ ከምኡውን ክሊማን ኣከባብን ሻምናይ ተርታ ጽቡቕ ውጽኢት እኳ እንተረኣየት፣ ኣብ ወጻኢ ሃገራት ምስራሕ ናብ መበል 46 ተርታ፣ ምቹእ ምቕማጥ ኣብ መበል 50 ተርታ፣ ከምኡውን ውልቃዊ ፋይናንስ መበል 52 ተርታ ምድባት ብዙሕ ናእዳ ከም ዘይረኸበት እቶም ጸሓፍቲ ኣጉሊሖም ኣለዉ። ብተዛማዲ ልዑል ዋጋ መነባብሮ ምስ ዝህሉ፣ ወጻእተኛታት ንኣታዊኦም እኹል እዩ ኢሎም ከም ዘይሓስቡን ብፋይናንሳዊ ኩነታቶም እውን ከም ዘይዓግቡን እቲ ጋዜጣዊ መግለጺ ሓቢሩ ኣሎ። እቲ ዝሑል ኩነታት ኣየር ናብ ማሕበራዊ ዓንኬላት እውን ዝዝርጋሕ ኮይኑ፣ ፊንላንድ ኣብ ብቐሊሉ ምቕማጥ ከምኡውን ሰለስተ ንኡሳን ተርታ ማለት ምስ ሰባት ዝፍጠር ምሕዝነት ባህሊ ከምኡውን ምስ ሰባት ቅልጥፍ ኢልካ ምቅርራብ ድኹም ተርታ ኣመዝጊባ ኣላ። እታ ሃገር ንመዐቀኒ ዓይነት ህይወት ዘቖሙ ንኡሳን ምድባት ማለት ክሊማን ከባብን ጉዕዞን መጓዓዝያን ኣማራፅታት ትርፊ ግዜ ክንክን ጥዕና ከምኡውን ድሕነትን ኣብ ዝምርምረሉ እዋን ካብ ሳልሳይ ናብ 26 ደረጃታት ብ23 ደረጃታት ወሪዳ ኣላ። ዋና ኣካያዲት ስራሕ ማሕበረሰብ ስታርታፕ ፊንላንድ ሪካ ፓካሪንን ዝሓለፈ ሓሙስ ምስ ሄልሲንኪን ሳኖማት ኣብ ዝገበረቶ ቃለ መሕትት በቲ ምንቁልቋል ተርታ ፊንላንድ ከም እተገረመት ገሊጻ ኣላ። ጉልበትን ተውህቦን የድልየና ኣብ ዘለወሉ እዋን ምንቁልቋልና ኣዝዩ ኣሉታዊ እዩ ኢላ ኣላ። ድሮ እቲ ዝሓለፈ መንግስቲ እታ ሃገር ካብ ወጻኢ ሃገራት ኣስታት 50,000 ክኢላታት ሰራሕተኛታት ክትስሕብ ከም ዘለዋ ኣሚቱ ምንባሩ ዝፍለጥ እዩ። ምስ ሃርሚኒ ሚድያ ከም ዘለኹም ክቡራት ሰማዕትና፣ ኣብ መወዳእታ ምክትል ፕረዚደንት ካሚላ ሃሪስ ሕጽይቲ ፕረዚደንት ሰልፊ ዴሞክራትስ ንምዃን እኹል ደገፍ እቲ ሰልፊ ከም ዝሰሓበት ኣሜሪካዊ መሻርክቲ BBC ዝኾነ CBS ኒውስ ጸብጺቡ። ትማል ምሸት ብኣሶሽየትድ ፕረስ ኣብ ዝተኻየደ መጽናዕቲ ሃሪስ ኣብ ቀዳማይ ዙርያ ድምፂ ንሕጹይነት ንምዕዋት ካብ ዘድልዩ ልዕሊ 1,976 ኣባላት ድጋፍ ከም ዝረኸበት ሓቢራ ኣላ። ሃሪስ ሰፊሕ ደገፍ ብምርካባ ሕብንቲ ምዃና ነቲ ሕጸ ብወግዒ ክትቕበሉ ድማ ብሃንቀውታ ከም እትጽበን እያ ገሊጻ ዘላ። ልኡኻት ኣብቲ ቀንዲ ሕጹይነት ናይቲ ሰልፊ ዝኾነ ዴሞክራሲያዊ ሃገራዊ ዋዕላ DNC ንከባቢያዊ ምርጫኦም ወኪሎም ክውከሉ ዝተመርጹ ሰባት እዮም። ከምዚ ዓይነት ድጋፍ ቀያዲ እኳ እንተዘይኮነ፣ እንተኾነ ግን እቲ ጠቕላላ ኣብ መንጎ ሕጅን ካብ 1 ክሳብ 7 ነሓሰ ክካየድ ተመዲቡ ዘሎን ልኡኻት ድምጾም ዝህብሉ እዋንን እንተ ደኣ ተተሓሒዙ፣ ሃሪስ ንሕጹይነት ናይቲ ሰልፊ ብወግዒ ከተውሕስ እያ። እዚ እናኾነ ቀዳማይ ሚኒስትር እስራኤል ቤንያሚን ናተንያሁ ኣብ ሰሙን እዚ ኣብ ኣሜሪካ ክበጽሕ ምዃኑ፣ ምኽንያት ናይዚ ኸኣ ኲናት ቓዛ ደው ንኸብል ካብ እስራኤላውያንን ምምሕዳር ኣሜሪካን ብዝመጾ ዘሎ ጸቕጢ ምዃኑ ይሕበር ኣሎ። ኣብ ዋሽንግተን ዝረአ ዘሎ ፖለቲካዊ ዕግርግር ነቲ ጉዕዞን መጻኢ ዝምድናን ክልቲአን ሃገራት ብኸመይ ክቐርጾ እዩ ዝብል ሕቶታት እውን ኣለዓዒሉ ኣሎ። ናተንያሁ ፕረዚደንት ባይደን እንድሕሪ ካብ ኮቪድ-19 ሕማም ሒሽዎ ክራኸቡ፣ ብኡ ኣቢሉ ድማ ኣብ ሃገራዊ ኣኼባ ባይቶ መደረ ብምስማዕ ንራብዓይ ግዜኡ ከምኡ ዓይነት ዕድል ዝረኸበ እንኮ ናይ ወጻኢ መራሒ ክገብሮን ይኽእል እዩ ተባሂሉ ኣሎ። ብኻልእ ሸነኽ ሩስያዊ መበቆል ዘለዋ ኣሜሪካዊት ጋዜጠኛ ኣልሱ ኩርማሼቫ ብዛዕባ ሰራዊት ሩስያ ናይ ሓሶት ሓበሬታ ዘርጊሓ ብዝብል ክሲ ብቤት ፍርዲ ማእከላይ ከተማ ካዛን ን6 ዓመትን ፈረቓን ማእሰርቲ ተፈሪዳ። ኣሰናዳኢት ናይቲ ብኣሜሪካ ዝምወል ሬድዮ ፍሪ ኤውሮጳ፣ ሬድዮ ሊበርቲ፣ RFERL፣ ከምኡውን ኣደ ክልተ ቆልዑ ዝኾነት ኮርማቬሻ ኣብ ዝሓለፈ ወርሒ ጥቅምቲ ኣብ ሩስያ ከም ወኪል ወጻኢ ሃገር ክትጽብጸብ ምዝገባ ብዘይምፍጸማ ኣብ ትሕቲ ቀይዲ ከም ዝኣተወት እዩ ዝግለጽ ዘሎ። ንሳ ዝሓለፈ ዓርቢ ከም ዝተፈርደት ሰብ መዚ እቲ ቤት ፍርዲ ገሊጾም ኣለዉ። ኣብ ተመሳሳሊ መዓልቲ ብጻይ ኣሜሪካዊ ጋዜጠኛ ኢቫን ገርሾቪች ብስለያ ን16 ዓመታት ተፈሪዱሎም። ኩርማሼቫ ዝኾነ በደል ኣይፈጸምኩን ብምባል ናይ እምነት ክሕደት ቃላ ዝሃበት ኮይና፣ ፕረዚደንትን ዋና ኣካያዲ ስራሕን RFERL ስቲቨን ካፑስ ድማ ንማዕከን ዜና AP ኣብ ዝሃቦ መግለጺ፣ እቲ ፍርዲ ንፍትሒ ኣላጋጭ እዩ ክብል ገሊጹ ኣሎ። እምበኣር ክቡራት ሰማዕትና፣ ሎሚ ዝበልናዮም ዜናታት እዞም ክሳብ ሕጂ ክትከታተልዎም ጸናሕኩም እዮም። ምሳና ብምጽናሕኩም ኣዚና እናመስገና በዚ ንሰናበተኩም። ሰላም።